ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ፣ ሓሊውናን ተቐቢልናን ኣቕሪብናን ተቐቢልናን እዩ፣ ተማቒሉናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጽሒና እዩ። ሕጂ እውን በዛ ቅድስቲ ዕለት እዚኣ ብኹሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ጸልዩ ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ። ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕበኻናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካናን ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅናትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልናን ተመንን ቅሪትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና፣ በላሕና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕውም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኾንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብኡ እውን ጥበብ መሃረኒ። ምእንቲ ክጸርስ ብስምዒት ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ይሕጎሳ፣ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ ጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋናኻ ክነግርሲ ከናፍረይ ክፈት። መስዋእቲ ባህ ኣቢለካ እንተዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ ምካቱ ኢየሩሳሌም ንደቂ ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ምስጋና ንኣብን ንወልድን መንፈስ ቅዱስን ንዘለኣለመ ዓለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ንኽሓድገለይ ከኣ እልምኖ። መዝሙር 130። ኦ እግዚኣብሔር፣ ካብ ዓሚቝ ናባኻ ኣእወኹ። ጐይታየ፣ ጸሎተይ ስማዕ። ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ክፈርሁኻስ ይቕሬታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ምሕረት ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ፣ ወእስራኤል ንእግዚኣብሔር ተጸበዮ። ንሱ እውን ንእስራኤል ካብ ኩሉ ኣበስኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ዕልል ኣይበላን። ኣብ ዕብይን ዘየስተውዕሎ ነገርን ኣይመላለስን። ነፍሰይ ኣህዳእክዋ፣ ስቕ ኣበልክዋ፣ ከም ጡብ ዝሓደገ ህፃን ኣብ ሕቑፊ ኣዲኡ። ነፍሰይ ከምቲ ጡብ ዝሓደገ ህፃን ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። መዝሙር 132። ወእግዚኣብሔር ንዳዊት ኩሉ መከራኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደርነት ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ናብ መንጸፍ ዓራተይ ኣይድይብን፣ ነዒንተይ ድቃስ ንኸበሮ ዓይነይ እውን ሰላምታ ኣይህብን ኢሉ፣ ነቲ ናይ ያዕቆብ ስልጡን ከም ተማባጽዐ ዘክረሉ። እንሆ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር ይዓር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ወእግዚኣብሔር ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሔር ንዳዊት፣ ካብ ፍረ ከርስኻ ኣብ ዝፋንካ ከቐምጥ እየ። ውሉድካ ኪዳነይን ነቲ ዝምህሮም ምስክረይን እንተሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ፣ ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ። ንኻህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕቡአይ መብራህቲ ኣዳለኹ። ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ኣብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይ ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኼና። መሰንቆታትና ኣብቲ ብኣ ዘሎ ዕበላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ገርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌም እንተረሲዐክስ የማነይቲ ኢደይ ትረስዓኒ። እንተዘይዘኪረኪ ንእግዚኣብሔር ከኣ ሓለፋ ኩሉ ሓጎሰይ እንተዘይገረያስ መልሓሰይ ኣብ ትንሓገይ ትጣበቕ። ወእግዚኣብሔር ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንሕፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ እሰግድ። ንስምካ ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ኣበርታዕካያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓቢ እዩ። ብዛዕባ መንገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ ንትሑት ይርእዮ፣ ንዕቡይ ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ሕያዋይ ህያው ትገብረኒ። ኢድካ ኣብ ኵራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ኣሜን። ሃሌሉያ። መዝሙር 141። ኦ ጐይታ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዝብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይወቕዓኒ ለውሃት እዩ፣ ዝልፈኒ ዘይቲ ርእሲ እዩ። ርእሰይ ኣይእበዮ፣ ጸሎተይ ጌና ብእከዮም እዩ። ፈረድቶም ብገደል ምጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጎይታይ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ነፍሰይ ኣይትኽዓዋ፣ ካብቲ ዘጻወዱለይ መጻወድያ፣ ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ፣ ረሲኣን ኣብ መጻወዲኦም ይወድቁ። ሃሌሉያ። ኣሜን። ሃሌሉያ። መዝሙር 142። ብድምፀይ ናብ እግዚኣብሔር እእዊ፣ ብድምፀይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ ኽዑ፣ ሽጋረይ ኣብ ቅድሚኡ ይነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ፣ ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ውጽኣያ፣ ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ ክሳዕ ዘለኹ እውን፣ ዲያቆን ናባኻ እዩ። ንኣምላኸይ ክውድሶ እየ። መሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ፣ በታ መዓልቲ እቲኣ ሃቐንኡ ይጠፍእ። ኣምላኽ ያዕቆብ ዝረድኤቱ ተስፋኡ ኣብ እግዚኣብሔር ዝገበረ፣ ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዘጽግቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንኣዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም። እግዚኣብሔር ንስደተኛታት የዕቁቦም፣ እግዚኣብሔር ንዘኽታማትን መበለታትን ይኣልዮም፣ ንመንገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ኦ ጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽ ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም ተሰብሩ ይፍውስ፣ ነቑሳሎም ይዘንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጎይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ ህያዋን የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጎልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳ ንዝምህለሉ ጨጫውቲ ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሔር በቶም ዝፈርህዎ፣ ንጸጋኡ እውን ዝጽበዩ ይሕጎስ። መሃራር ማዕጾኺ ኣጽኒዑ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ዎ ኢየሩሳሌም ንእግዚኣብሔር ኣመስግኒ፣ ኦ ጽዮን ንኣምላክኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣስሓትያ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሪ ከ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያቱ ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። ሃሌሉያ። እግዚኣብሔር ኣብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩኻት ከዋኽብቲ ኣመስግንዎ። ኣቱም ሰማየ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለመ ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። እግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላ ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓትያ ግመ ቃሉ እተስልጥ ህቦቡላ፣ ኣቱም ኣኽራንን ኮረባቢትን ኩልኹም፣ ፈረይቲ ኣእዋምን ጽሕድታትን፣ ኩልኹም ኣራዊትን ኩልኹም እንስሳ ለመም እትብሉ፣ ነፈርቲ ኣዕዋፍን ነገስታት ምድርን፣ ኩልኹም ኣህዛብን መሳፍንትን፣ ኩልኹም ፈረይቲ ምድርን፣ ኣጉባዝን ጎራዙትን፣ ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ ቀርኒ ኣልዓለ፣ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ ወጸ። ወለዱ ነቲ ኢየሱስ ህጻን ከም ስርዓተ ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ኣመስገነ፣ ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኦ ክርስቶስ ኣምላኽና፣ ብሰር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ፣ ገና ኣብ መሬት ትነብሪ ካብ ሃለኹስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ፣ ወኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን። ኣሜን። ኣሜን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንስ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕን እከይን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኺ ኣብቲ ሸለልተኛን ከዳዕን ስጋኺ ከለኺ፣ እንታይ እዩ እቲ ትህብዮ መልሲ? ክርስቶስ ኣምላኸይ፣ በቲ ኣዝዩ ዘፍርሕ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ። በቲ መለኮታዊ ነጸብራቕ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ፣ ኣብ ዓራት ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ሎምን ኩሉ ሳዕን ንዘለኣለመ ዓለም ኣሜን። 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 ኦ ንጽህቲ ድንግል፣ ናብ ባርያኺ ትቕልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት ትልምን ኣላይት ኣደ ኢኺ። ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ወኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ወኣምላኽናን መድሓኒናን፣ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፈልፋሊ ህይወት ኢኻ። ብብርሃንካ ድማ ኢና ብብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ብጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ኣሜን። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ ምሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ ምሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ንምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ ምሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ከምዚ ኢልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ሓጢኣት ነብስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንደቂ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ። ኦ ድንግል ብጐይታ ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ኣዘክርልና። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን፣ ነኽብረኪ ኣሎና። ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልና፣ መጺኡ ኸኣ ንነብስና ስለ ዘድሓነና ነመስግነኪ። ኦ ጐይታናን ንጉስናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞጎሶም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጐይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህሉው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ብዝኾነ ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ፣ እቲ ብኡን ምስኡን ክብሪ ውዳሴን ግርማን ዘሎካ፣ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባኣካ፣ ሕጅን ንዘለኣለም ኣለምን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም። ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ድብርን ርኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ምእንቲ ከነምርሕ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ኣድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ኣስተርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ረቡዕ ሊጦን። ኦ ጎይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ፣ ካብ ኩሉ እኩይን ካብ ኩሉ ስህተትን ሓልወና፣ ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር፣ እንተጋገየ ናባኻ እትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና ንስኻ ኢኻ፣ ድኻምና ትጸውርን ሓጢኣትና ትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ፣ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያትካ ሰናያት ንስኻ ኢኻ እሞ፣ ንዓይ ንባርያኻ ኩሉ ሰዓብ ሰናያትካ ሃበኒ። ንህዝብኻ መድሓንቲ ንስኻ ኢኻ፣ ክትረአ ብፍቓድካ ተገለጽካ። ከማኻ ከም ሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ኣለም። ናይ ሰርክ ሊጦን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን ትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንውፍየልካ። ንስኻ ናይ ኩልና ምሕጽንታን ልማኖን ተቐበል። ሰማይ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዐንቀፍን ሓሉ። ነጋርና ካብ ምንድልሃጽ፣ ንኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለዓለም ዓለም። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ህላዌከ። እግዚኦ ተሣሃለነ። በእንተ ርደትከ። እግዚኦ ተሣሃለነ። በእንተ ትስብእትከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ማኅፀና ዘጾረከ። እግዚኦ ተሣሃለነ። በእንተ አእዳዊሃ ለገሰሳከ። እግዚኦ ተሣሃለነ። በእንተ አብራኪሃ ለሐቀፋከ። እግዚኦ ተሣሃለነ። በእንተ አጥባቲሃ ለሰዓማከ። እግዚኦ ተሣሃለነ። በእንተ አጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰዓማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተእኅዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 እግዚኦ መሃረነ እግዚኦ፣ መሃከነ እግዚኦ፣ ተሳሃለነ። እግዚኦ መሃረነ እግዚኦ፣ መሃከነ እግዚኦ፣ ተሳሃለነ። ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተሰባእከ እምቅድስት ድንግል በእንቲኣነ። እግዚኦ። ስምዓነ ኣምላክነ ወመድኃኒነ። ክርስቶስ። ዘተወለድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰከብከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተጠብለልከ በአጥርቅት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተከደንከ ቆጽለ በለስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተገዘርከ አመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘልህቀ በበህቅ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተጠመቅከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአንሰሰውከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኀፀብከ እግረ ኣርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአኀዙከ ኣይሁድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰለቡከ መታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአልበሱከ ከለሜዳ ዘደይብ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኰረይከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተቄጸሉከ ኣክሊለ ሦክ በእንቲአነ። ስምዓነ መድኃኒነ። ኦ ክርስቶስ። ዘጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢዓ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትንከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝኅር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ አመ ሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዕ። ቡርክት አንቲ ማርያም፣ ቡርክት አንቲ ማርያም። ሠናይት አንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ፣ ኤሎሄ ዘአመ ትቤ በጽራኅከ ተማኅፀነ ምህላነ ስማዕ አምላክነ። ኦ እግዚአብሔር አብ አኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈስ ጽድቅ ስረይ ለነ ኃጣውኢነ። አልብነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ኢነአምን። ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ ማርያም። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። ለከ ንፌኑ ስብሐተ ወለከ ናዕርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ። ተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህልከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረት። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማይ ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ድንግል ለዘሰዓል። ስብሐት ሎቱ ይደሉ። ሃሌሉያ ኣኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። መኑ ተስፋዬ። እግዚአብሔር። ውስተ እዴከ እግዚኦ አማሐፅን ነፍስየ። አምላከ ምሕረት። አማሐፅን ነፍስየ። አበ ንጉሥ ስብሐት። አማሐፅን ነፍስየ። እግዚእ ወአምላክየ። አማሐፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። አበ አምላከ ምሕረት። አማሐፅን ነፍስየ። አበ ንጉሠ ስብሐት። አማሐፅን ነፍስየ። ወአምላክየ። አማሐፅን ነፍስየ። ኩሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። በእግዚእ ወአምላክየ። አማሐፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ትእዛዝ ይእኅዙናን። ነሀቤከ ተማኅፀነ። ዘይክል ኩሉ ወአልቦ ዘይሳኖ። አምላከ ነዳያን ወተስፋ ቅቡፃን። ነሀቤከ ከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምሕረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቱ ወስእለቱ ለዕዝራ። ተወከፍ ምህላነ። ሰላመከ ሀበነ ወማእከሌነ ይትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድሮ። አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ቅዱስ። ሊቀ መላእክት ሚካኤል ሰኣል ወጸሊ በእንቲኣነ። ኣዕርጊ ጸሎተነ ቅድመ መንበሩ ለንጉሥ ገብርኤል ኣብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲ ኣየ ሠናይት ርግብየ መዓዛ አፉሃ ከመ ኩል ወኩሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግል ናቲሃ ክልኤቲ። ዛቲ ይእቲ ትንቢቶም ለነቢያት ሞገስ ስብከቶም ለሐዋርያት እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዱ አምልኮ ስግደት በምድር ወሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ተፈቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔነ ወእምነ ኩልክሙ። እግዚኦ መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። ጥንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። ጥንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። ጥንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። ጥንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። ጥንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። ጥንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። ጥንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። ጥንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። ጥንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። ጥንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። ጥንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። ጥንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። ጥንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። ጥንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። ጥንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። ጥንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። ጥንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ማርያም ምሕረተ ወልድኪ የሐውጸነ ማርያም ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንባበ ከንቱ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም። እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ። እግዚኦ ዕቀቦ ለሊቀ ጳጳስነ አቡነ እንጦንስ። እግዚኦ ዕቀቦ ለጳጳስነ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ለምኑኒ ክህበኩም፣ ጸውዑኒ ክሰምዓኩም፣ ኳሕኩሑኒ ክኸፍተኩም፣ ብስመይ ድማ ገለ እንተለመንኩም ክገብረልኩም እየ ኢልካና ኢኻ እሞ፣ ከም ቃልካ፣ ኣብ ቃልካ ኣሚንና ድማ ንልምነካ ኣለና እሞ ሃበና፣ ንጽውዓካ ኣለና ስምዓና፣ ንኹሕኩሓካ ኣለና እሞ ቅዱስ እግዚኣብሔር ኣምላኽና ክፈተና። ምህላና፣ ጸሎትና ኩሉ ሰሚዕካ ድማ መዓት ኣቑረልና፣ ምሕረት ኣውርደልና፣ ሓጢኣትና ደምሰልና፣ ስጋና ድማ ፈውሰና። ቅዱስ እግዚኣብሔር ኣምላኽና፣ ምህልላና ሰሚዕካ፣ ነዚ ብዓለምና ዘሎ ኩሉ ነገር፣ ነቲ ሕማም ብጥዕና፣ ነቲ ውግእን ወረ ውግእን ሕማቕ ነገርን ድማ እግዚኣብሔር ኣምላኽና ኩሉ ነገር ብጽቡቕ፣ ብሰላም፣ ብህድኣት ክትቅይረልና ድማ ንዓኻ ንልምን ኣለና። ናይ ሰብ ኩሉ ንሪኦ ኣለና። ጸይቂ እምበር ጽቡቕ የለን ካብ ሰብ እሞ፣ ጸጽቡቑ ናትካ፣ ሰሰናዩ ናትካ፣ ሰሰላሙ ድማ ናትካ እዩ እሞ እግዚኣብሔር ኣምላኽና፣ ንዓኻ ንጉስ ሰላም፣ ንዓኻ ንጉስ ጽቡቕ፣ ንዓኻ ንጉስ ሰናይ ንልምነካ ኣለና እሞ ስምዓና። ቅዱስ እግዚኣብሔር ኣምላኽና፣ ኣቲናዮ ዘለና ዘመን ድማ ዘመን ምቑጻር ዘይኮነ፣ ዘመን ክጥቀመልና ዘይኮነ፣ ንሕና ነቲ ዘመን ክንጥቀመሉ ናይ ንስሓ፣ ናይ ቁርባን፣ ናይ ጾም፣ ናይ ጸሎት፣ ናይ መገድኻ መትሓዚ ክንገብሮ ድማ ንስኻ ሓግዘና። ተጎደለና መላኣልና፣ ተተጋገና ኣርመና፣ ድሕሪት ከይንተርፍ ድማ መንፈስ ቅዱስካ ልኢካ ንቕድሚት ሰዓብቲ ናትካ ግበረና። ካብ ኣቦና ኣቡነ ገብረ መንፈስ ቅዱስ ጻድቕ በረኸት ረድኤት ክፈለና። ኩሎም ብጸሎት ዘኩርና ዝበሉና እግዚኣብሔር ኣምላኽና፣ ነቶም ዝሓመሙ ፈውስኻ፣ ነቶም ተጨኒቖም ዘለዉ ድማ መስተርሆ፣ ነቶም ብስጋ ብነፍሲ ተኣሲሩ ዘሎ ድማ ምፍታሕኻ ክትእውጀሎም ድማ ንልምነካ ኣለና። እዚ ውግእን ወረ ውግእን ኣብ ከባቢናን ሃገርናን ዘሎ ድማ ኩሉ ንስኻ እግዚኣብሔር ኣምላኽና ብሰላም ቀይረልና፣ መዓት ኣቑረልና፣ ይኣኽለኩም በለና። ኩሎም ወሊድና እነዕብዮም ዘለና ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና፣ ንዓኻ ዝኾኑ ግበረልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ስሉስ ቅዱስ መሐከ። ኦ ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ። ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። ደስ እግዚኦ ተሳሃለነ። ኩልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘለዋ ኣንተኹምን ዝሰምዓ ዘለዋ ኣእዛንኩም ብፁዓት እዮን ዝበልካዮም፣ ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ኦ ጐይታ፣ ካባኻ እንደልዮ ክንረክብ ኣብ እንጽልየሉ ግዜ ክንዝክሮን ዘክሩናን ዝበልና ዘክሮ እግዚኣብሔር ኣምላኽና፣ ብሞት ንዝቐደሙና ኣዕርፎም፣ ዝሓንበቑ ቅልጡፍ ኣሕውዮም፣ ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም። ወይትሜክሑ ብከ ኩሎሙ እለ ያፈቅሩ ስመከ፣ እስመ አንተ ትባርኮ ለጻድቅ። እግዚኦ ከመ ወልታ ስሙር ከለልከነ። ኣባኻ ዝዕቆቡ ኩሎም ግና ይሕጎሱ። ንስኻ ኣጽሊልካዮም ኢኻ እሞ ንዘለኣለም እልል ይብሉ። ንስምካ ዘፍቅርዎ ድማ ብኣኻ ይፍስሁ። ንጻድቕ ትባርኾ ኢኻ እሞ፣ ኦ እግዚኣብሔር፣ ከም ዋልታ ብገጽ ብጸጋ ትኸቦ። ወይትፌሥሑ ብከ ኩሎሙ እለ ያፈቅሩ ስመከ፣ እስመ አንተ ትባርኮ ለጻድቅ። እግዚኦ ከመ ወልታ ስሙር ከለልከነ። ወይትሜክሑ ብከ ኩሎሙ እለ ያፈቅሩ ስመከ፣ እስመ አንተ ትባርኮ ለጻድቅ። እግዚኦ ከመ ወልታ ስሙር ከለልከነ። ወይትሜክሑ ብከ ኩሎሙ እለ ያፈቅሩ ስመከ፣ እስመ አንተ ትባርኮ ለጻድቅ። እግዚኦ ከመ ወልታ ስሙር ከለልከነ። ወይትሜክሑ ብከ ኩሎሙ እለ ያፈቅሩ ስመከ። እስመ አንተ ትባርኮሙ ለጻድቅ እግዚኦ ከመ ወልታ ስሙር ከለልከነ ወዕድሜከ ሆብከ ኩሎሙ እለ ያፈቅሩ ስመከ። እስመ አንተ ትባርኮሙ ለጻድቅ እግዚኦ ከመ ወልታ ስሙር ከለልከነ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ዘዜነወ ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና፣ ብመንፈስካ ምርሓና፣ ብሓይልኻ ደግፈና፣ ከም ቃልካ ክንነብር ርድኣና፣ ጸሎትና፣ ለመናና፣ ምህላና ኩሉ ድማ ተቐበለልና። ካብ ኣቦና ኣቡነ ገብረ መንፈስ ቅዱስ ጻድቕ በረኸት ረድኤት ክፈለና። ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደልና ከም ዝሓደግና፣ ኣበሳና ሕደገልና፣ ክፉእ ኣድሕነና፣ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ሕሊናኺ ድንግል፣ ንስጋ ክውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ኃጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ጽድቆ ዘአውፈየነ ኣውፈይኩከ። መንግስተ ሰማያት ቀሪባ ኣላ እሞ እመኑ፣ ኣውሎጂዮስ ኦ ጎይታ፣ ካብ ወንጌል ማርቆስ ወደ መዝሙርን ሃዋርያን ዝንገር ቃል ባርኽ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 9 ካብ ፍቕዲ 33 ክሳብ 41። ኣብ ቅፍርናሆም በጽሐ፣ ናብ ቤት ምስ ኣተወ ኸኣ፣ ኣብ መገዲ እትዘራረብሉ ዝነበርኩም እንታይ እዩ ኢሉ ሓተቶም። ንሳቶም ከኣ ኣብ መገዲ ንሓድሕዶም መን ኮን ይበልጽ ይበሃሉ ነበሩ እሞ ኣጽቀጡ። ምስ ተቐመጡ ድማ ነቶም 12 ጸዊዑ፣ እቲ ቅድሚት ዝኸውን ዝደሊ ድሕሪ ኩሉን ግዙእ ኩሉን ይኹን በሎም። ቆልዓ ወሲዱ ድማ ኣብ ማእከሎም ደው ኣበሎ። ሓቑፍዎ ኸኣ፣ ካብዞም ከምዚኣቶም ዝበሉ ንኣሽቱ ንሓደ ብስመይ ዝቕበል ዘበለ ንዓይ እዩ ዝቕበል፣ እቲ ንዓይ ዝቕበል ከኣ ነቲ ዝለኣኸኒ እዩ እምበር ንዓይ ኣይኮነን ዝቕበል በሎም። ዮሃንስ ከኣ፣ መምህር፣ ሓደ ዘይስዕበና ብስምካ ኣጋንንቲ ከውጽእ ከሎ ርኢናዮስ፣ ንሱ ስለ ዘይሰዓበና ከሊእናዮ በሎ። ኢየሱስ ከኣ በለ፣ ኣይትኽልእዎ፣ ብስመይ ሓይሊ ዝገብር እሞ ብኡ ብኡ ሕሱም ክዛረበለይ ዝኽእል ሓደ እኳ የልቦን። ዘይበኣሰና ዘበለ ኩሉ ምሳና እዩ። ናይ ክርስቶስ ስለ ዝኾንኩም፣ ጣሳ ማይ ዝሑል ብስመይ ዘስትየኩም ዘበለ ዓስቡ ከም ዘይስእን ብሓቂ እብለኩም ኣለኹ። እዝኒ ዘለዎ ይስማዕ። ንኣምን ቃለ ቅዱስ ወንጌል። መጽሐፈ ኪዳን ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሆሙ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ቅድስት ድንግል ተሳለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን ኣመ ሣልስት ዐርገ ስብሐት ውስተ ሰማያት ወነበረ በየማነ አቡሁ። በስብሐት ይኮነን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ለዓለመ ዓለም። ኣሜን ወኣሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኩትዎ ለአምላክኩም። ርቱዕ ይደሉ። መድሓን ነፍስና ዝኾንካ ዘይትልወጥ ንዓኻ ንኣ መሰረት ጥበባትን ዓቃቢ ኣልባብናን ልብናና ዘብራኸልና ጸልማት ሕልና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፋት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ክሓደስካዮ ብትእዛዝካ ድማ ስፍጠታት ጠፍአ። ነቲ እተፈረለኻዮ ብሞት ወድኻ እውን ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጎይታ፣ ንውድሰካ ኣለና። ሊቃነ መላእክቲ ብዘየቋርጥ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ። ጎይታ ዘኣጋእሲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድሚ ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽኣን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ስጋ እተገልጸ ጻድቃን ባሮት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። እግዚኦ። ወሃቢ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ። ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ መን ኣንጻርካን ዝምስክረሎም፣ ንንጹሃን መደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ንታምራት ምስጋና እምነት ጉባኤ መንፈስን ኣብ ጸጋን ሓይልን ክትከውን ተኽለ ቤተ ክርስቲያን ቁርመራ ዝህብ። ኦ ጎይታ፣ ከዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሐነ እምክቡድ ንዋም። ይደሉ። ስብሐት ለወልድ ፈወሰነ እምጽኑዕ ሕማም። ይደሉ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደሉ ለመንፈስ ቅዱስ። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ አካሉ በአማኑኤል ስሙ በማርያም ወላዲት ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ዝሃብካና ዘመን፣ ዝሃብካና ዕድመ፣ ዝሃብካና መዓልትን ሰዓትን ንጾም፣ ንጸሎት፣ ንንስሓ፣ ንቁርባን፣ ንስነ ምግባር ክንበቕዓሉ ድማ ንስኻ ሓግዘና። ቅዱስ እግዚኣብሔር ኣምላኽና፣ እዚ ኣብ ዓለምና ወሪዱ ዘሎ ሕማም ድማ ንስኻ ቀንጥጠልና። እዚ ንርእዮ ንሰምዖ ዘለና ውግእን ወረ ውግእን ህውከትን ሽግርን መከራን ድማ ኣቑርረልና፣ ሰላም ኣብዝሓልና፣ ናይ ምትእኽኻብ ናይ ሰላም ግዜ ኣምጽኣልና። ንዝዓረፉ መንግስትኻ ኣውርሰልና፣ ንዝሓመሙ ፈውሰልና፣ ንዝቆሰሉ ቁስሎም ጀንነልና፣ ንተኣስሩ ፍትሓልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ብርሃነ ልደትካ ብሰላም ከም ዘብጻሕኻ፣ ብርሃነ ጥምቀትካ ድማ ብሰላም ኣብጽሓና። ካብ ኣቦና ኣቡነ ገብረ መንፈስ ቅዱስ ጻድቕ በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምህለላ ምሳና ሓቢርኩም ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ከመይ ቀኒኹም? ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። እግዚኣብሔር ኣምላኽና ሰናይ ፍቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበና፣ ነታ ዝሃበና መዓልትን ሰዓትን ድማ ብጥዕና ሓልዩ ከምዚ ኢልና ንጸሎት፣ ንምህልላ፣ ንምስጋና ክንነቅሕ ዝገበረና እግዚኣብሔር ኣምላኽና ክብርን ምስጋናን ንዕኡ ይኹን። ኩሉ ዘብጻሕናዮ ጸሎት፣ ዝተማህለልናዮ ምህልላ ድማ ኣምላኽና ይሰምዕ እሞ፣ ሰሚዑ ድማ ኩሉ ነገር ይቐይረልና። ነዚ ሕማም የርሕቐልና፣ ንህውከት ናብ ሰላም፣ ንኹናትን ውግእን ወረ ውግእን ድማ ኣቑሪሩ ኣምላኽና ብምሕረቱ ክሪአና ሰናይ ፍቓዱ ይኹነልና። ኣቐድም ኣቢልና ወንጌል ማርቆስ ምዕራፍ 9 ካብ ፍቕዲ 33 ክሳብ 41 ኣንቢብና ነይርና። ምናልባት ድንጉልኩም ዝኣተኹም ከይትህልዉ ካልኣይ ተመሊሰ ከንብቦ እየ። ኣብ ቅፍርናሆም በጽሐ። ናብ ቤት ምስ ኣተወ ኸዓ ኣብ መገዲ ትዘራረብሉ ዝነበርኩም እንታይ እዩ ኢሉ ሓተቶም። ንሳቶም ከዓ ኣብ መገዲ ንሓድሕዶም መን ኮን ይበልጽ ይበሃሉ ነበሩ እሞ ኣጽቀጡ። ምስ ተቐመጠ ድማ ነቶም 12 ጸዊዑ፣ እቲ ቅድሚት ክኸውን ዝደሊ ድሕሪ ኩሉን ግዙእ ኩሉን ይኹን በሎም። ቆልዓ ወሲዱ ኣብ ማእኸሎም ደው ኣበሎ። ሓቒፍዎ ኸዓ ካብዞም ከምዚኣቶም ዝበሉ ንኣሽቱ ንሓደ ብስመይ ዝቕበል ንኣይ እዩ ዝቕበል። እቲ ንኣይ ዝቕበል ከዓ ነቲ ዝለኣኸኒ እዩ እምበር ንኣይ ኣይኮነን ዝቕበል በሎም። ዮሃንስ ከዓ መምህር፣ ሓደ ዘይስዕበና ብስምካ ኣጋንንቲ ከውፅእ ከሎ ርኢናዮስ ንሱ ስለ ዘይሰዓበና ከሊእናዮ በሎ። ኢየሱስ ከዓ በለ፣ ኣይትኽልእዎ፣ ብስመይ ሓይሊ ዝገብር እሞ ብኡ ብኡ ሕሱም ክዛረበለይ ዝኽእል ሓደ እኳ የልቦን። ዘይበኣሰና ዘበለ ኩሉ ምሳና እዩ። ናይ ክርስቶስ ስለ ዝኾንኩም ጣሳ ማይ ዝሑል ብስመይ ዘስትየኩም ዘበለ ዓስቡ ከም ዘይስእን ብሓቂ እብለኩም ኣለኹ። እዝኒ ዘለዎ ይስማዕ። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ንዓይ ንዝዛረብ እግዚኣብሔር ኣምላኽና ልሳነይ ክቐብኣለይ፣ ንዓኻትኩም ንእትሰምዑ ድማ ናይ መንፈስ መሳኹቲ ኣእዛንኩም ክኸፍት እግዚኣብሔር ኣምላኽና ሰናይ ፍቓዱ ይኹነልና። ከም ፍቓድ እግዚኣብሔር እምበኣር ናይ ሕጂ መዛረቢት ኣርእስትና ካብዛ ከነንብባ ዝጸናሕና ወንጌል ቁጽሪ 35፣ እቲ ቅድሚት ክኸውን ዝደሊ ድሕሪ ኩሉን ግዙእ ኩሉን ይኹን። እቲ ቅድሚት ክኸውን ዝደሊ ድሕሪ ኩሉን ግዙእ ኩሉን ይኹን። እዚ ቃል እዚ ቃል ብቓሉ ቃል ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናብ ቅፍርናሆም እንዳኸዱ ከለዉ ኣብ መገዲ ከለዉ እዮም ካባና መን ይዓቢ፣ ካባና መን ይበልጽ እናበሉ ይዘራረቡ ስለ ዝነበሩ ኣብ መገዲ ኣይተዛረቡን። ኣብቲ ደለይዎ ቦታ ምስ በጽሑ ኣብ ቤት ምስ ኣተዉ ግና እዚ ኣብ መገዲ ከለኹም እትዘራረብሉ ዝነበርኩምሲ እንታይ እዩ ኢሉ ምስ ሓተቶም ኣጽቀጡ። እንታይ ከም ዝበሉ ስለ ዘይፈለጠ፣ እንታይ ከም ዝበሉ ድማ ስለ ዘይሰምዐ ኣይኮነን። ከይተዘርበ ከሎ ዝፈልጥ፣ ከይተሓስበ ከሎ ዝፈልጥ፣ ናይ ሕሹኽሹኽ እውን ብዓውታ ዝሰምዕ ኣምላኽ እዩ። ንሳቶም ግና ምስ ሓተቶም ኣጽቀጡ። ስለምንታይ እዮም ኣጽቂጦም? ስለምንታይ እዮም መልሲ ዘይሃቡ? ምኽንያቱ እቲ ዝዛረብዎ ዝነበሩ ኢመንፈሳዊ ስለ ዝኾነ እዩ። ስለዚ እዩ ጎይታ እምበኣር እቲ ቅድሚት ክኸውን ዝደሊ ድሕሪ ኩሉን ግዙእ ኩሉን ይኹን ዝበሎም። ለከ ኣብ ዘመን ሃዋርያት ድማ መን ይዓቢ መን ይበልጽ ነይሩ እዩ። ሎሚ እውን ከማይ ዝሰብኽ፣ ከማይ ዝዝምር፣ ካባይ ዝፈልጥ፣ ካባይ ዝዓቢ የለን። ኣብ መንፈሳውያን ይኹን ኣብ ናይ ዓለም መራሕቲ ኣነ ሕሸኩም፣ ኣነ በልጸኩም፣ ኣነ ዓብየልኩም፣ ኣነ ካብ ኩሉ ድማ ዝሓሽኩ እየ እናተባህለ ሎሚ እውን እዚ ኣብ ሃዋርያት ዝነበረ ኣብ መንፈሳውያንን ኣብ ዓለማውያንን ኣብ ቤተ ክርስቲያንን ኣብ ቤተ መንግስትን ድማ ኣሎ። ደቀ መዛሙርቱ ዕብየቶም ኣይተራእዮምን እምበር ዓበይቲ እኮ እዮም ነይሮም። ዕብየቶም መን እዩ ነይሩ? ጎይታ እዩ ነይሩ። ምኽንያቱ ካብ ዝተፈላለየ ስርሓትን ሞያን ካብ ዝተፈላለየ ቦታን ጸዊዑ ዘዕበዮም፣ ጸዊዑ ዘኽበሮም፣ ጸዊዑ ሰዓብቱ ደቀ መዛሙርቱ ዝገበሮም ኣይተረድእዎን እምበር ዕብየት ተዓቢ፣ ሰዓብቲ ተዓቢ፣ ደቀ መዛሙርቲ ተዓቢ፣ ጸዋዒኦም ድማ ዓቢ ስለ ዝኾነ እሳቶም እውን ዓበይቲ እዮም እኮ ነይሮም። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት ንክርስቶስ ንረኽቦ፣ ንክርስቶስ ነገልግሎ፣ ንክርስቶስ ድማ ንስዕቦ። ብመን ዓቢ፣ ብመን በልጽ፣ ብመን ሓይሽ ዘይኮነ፣ ብትሕትና ኢና ንክርስቶስ ክንስዕቦ፣ ብትሕትና ኢና ንክርስቶስ ክንረኽቦ፣ ብትሕትና ኢና ድማ ንክርስቶስ ከነገልግሎ ዘሎና። ምኽንያቱ እዚ ቃል እዚ ሎሚ ንዓይ ንዓኻትኩም እዩ። እዚ ሎሚ ድማ ኣብ ዓለምና ዝረአ ዘሎ እዩ። ትዕቢት ንደቂ ሰባት ዝቐትለና ዘሎ እዩ። ኣነ ዓቢ፣ ኣነ በልጽ፣ ኣነ ሓይሽ እውን ንቤተ ክርስቲያን ይጎድእ ኣሎ። ብዓለም ተርኢናዮ ድማ ንሃገራት ንህዝቢ ድማ ይጎድእ ኣሎ። እቲ ቅድሚት ክኸውን ዝደሊ ድሕሪ ኩሉን ግዙእ ኩሉን ይኹን። ድሓር ጎይታ እንታይ ኢልዎም? ቆልዓ ወሲዱ ድማ ኣብ ማእኸሎም ደው ኣበሎ፣ ሓቆፎ ኸዓ፣ ካብዞም ከምዚኣቶም ዝበለ ንኣሽቱ ንሓደ ብስመይ ዝቕበል ዘበለ ንዓይ እዩ ዝቕበል፣ እቲ ንዓይ ዝቕበል ከኣ ነቲ ዝለኣኸኒ እምበር ንዓይ ኣይኮነን ዝቕበል በሎም። ቆልዓ እንታይ ኣለዎ? እንታይ ይፈልጥ? እንታይ ክገብር ይኽእል? እንታይ ከ ክሰርሕ ይኽእል ኢልና ኢና ንሕና ንቆልዓ ንንዕቆ። ኣምላኽና ግና ከም ቆልዑት ክንከውን እዩ ዝደልየና። ኣብቲ ከባቢ እኮ ዓበይቲ ነሮም እዮም። ኣብቲ ከባቢ እኮ ሃብታማት ነሮም እዮም። ኣብቲ ከባቢ እኮ ሰብ ሽመት ነሮም እዮም። ጎይታ ግና ናብ ዓበይቲ ጠመተን፣ ናብቶም ትሑታት፣ ናብቶም ንጹሃት፣ ካብቶም ቆልዑ ሓደ ወሲዱሲ ንዓይ ንሓደ ብስመይ ዝቕበል ንዓይ እዩ ዝቕበል። ካብ ከምዚኣቶም ዝበሉ ንኣሽቱ ንሓደ ዝቕበልሲ ንዓይ እዩ ዝቕበል። እቲ ንዓይ ዝቕበል ድማ ነቲ ዝለኣኸኒ እዩ ዝቕበል። ክብሪ ንኣምላኽ ይኹን። ቆልዓ ዘይነዓቐ እሞ ንሕና ድማ ከም ቆልዓ ትሕት ክንብል፣ ከም ቆልዓ ትሕት ኢልና ድማ ንኣምላኽና ክንስዕቦ ከነገልግሎ እዩ ዝደልየና ኣምላኽና። ኣብ ትንቢት ኢሳይያስ ምዕራፍ 57 ፍቕዲ 18፣ ስለዚ እቲ ንዘለኣለም ዝነብር ልዑልን ዕዙዝን ቅዱስ ዝስሙን ከምዚ ይብል ኣሎ፣ ኣብቲ ልዑልን ቅዱስን ስፍራ እነብር ኣለኹ፣ ግናኸ ንመንፈስ ትሑታት ህያው ክገብሮ፣ ንልቢ ድቁሳት ከኣ ህያው ክገብሮስ፣ ምስቲ ድቁስን ትሑትን መንፈስ ዘለዎ ሰብ ድማ እነብር ኣለኹ። ክብሪ ንኣምላኽ ይኹን። ምስ ዓበይትን ምስ ሰበ ሰልጣንን ምስቶም ከበርተን ምስቶም መን ከማና ዝብሉን ኣይኮነን እነብር ኣለኹ ዝብለና ዘሎ ኣምላኽና ብነብዪ ኢሳይያስ ገሩ። እቲ ንዘለኣለም ዝነብርን ልዑልን ዕዙዝን ቅዱስን ዝስሙሲ ከምዚ ይብል ኣሎ። ኣምላኽና ንዘለኣለም ምንባር እንታይ እዩ? ልዑል እዩ፣ ዕዙዝ እዩ፣ ቅዱስ እዩ። እሞ ኣብቲ ልዑልን ቅዱስን ስፍራ ድማ ዝነብር እዩ። እቲ ልዑልን እቲ ቅዱስን እቲ ዕዙዝን ኣብቲ ልዑልን ቅዱስን ስፍራ ዝነብርሲ ከም ዝበለ፣ ንመንፈስ ትሑታት ህያው ክገብሮ፣ ንመንፈስ ዕቡያት ኣይኮነን ዝብል ዘሎ። ንልቢ ድቁሳት ከኣ ህያው ክገብሮስ፣ ምስቲ ድቁስን ትሑትን መንፈስ ዘለዎ ሰብ ድማ እነብር ኣለኹ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንሕና ምስ ኣምላኽና፣ ኣምላኽና ድማ ምሳና ክነብር እንተ ደኣ ኮይኑ፣ ሎሚ ትሑታት ክንከውን፣ ሎሚ መን ይዓቢ ዘይኮነ፣ መን ይበልጽ ዘይኮነ፣ ትሕት ኢልና ናብቲ ልዑልን ዕዙዝን ቅዱስን ኣምላኽና፣ ኣብቲ ቅዱስን ልዑልን ዝሰፍር ኣምላኽና ትሕት ኢልና ናብኡ ንንበርከኽ እሞ፣ እሱ ድማ ምስቶም ድቁስን ትሑትን መንፈስ ዘለዎም ሰባት ድማ ምስኣቶም ክነብር የብል ኣሎ። ክብሪ ንኣምላኽ ይኹን። እሞ ልደት ክንዝክር ከለና እኮ መጀመርያ እንታይ ኢና ንዝክር? ትሕትና እኮ ኢና ንዝክር። ናይ ነገስታት ንጉስ፣ ናይ ጎይቶት ጎይታ፣ ናይ ገዛእቲ ገዛኢ፣ ንሰማይ ከም ነጸላ ጠቕሊሉ ዝኽደኖ፣ ንምድሪ ድማ መርገጽ እግሩ ዝገብሮ፣ ኣብ መብልዕ ማል ኣብ ዘይረብሕ ቦታ እኮ እዩ ተወሊዱ። እዚ እንታይ እዩ ዘመልክተና? ትሕትንኡ እዩ ዘመልክተና። ከምቲ ብልደት ለይቲ በቦና ዝተምሃርናዮ። ኣብ ወንጌል ሉቃስ እውን ምዕራፍ 22 ፍቕዲ 26፣ ንስኻትኩም ግና ከምኡ ኣይትኹኑ፣ እቲ ካባኻትኩም ዓብይስ ከም ንእሽቶ፣ እቲ ጎይታ እውን ከም ግዙእ ደኣ ይኹን። ንስኻትኩም ግና ከምኡ ኣይትኹኑ፣ ከምቶም መን ይዓቢ፣ መን ይበልጽ፣ መን ይኸብር ዝብሉ ኣይትኹኑ። እቲ ካባኻትኩም ዓብሲ ከም ንእሽቶ ደኣ ይኹን፣ እቲ ጎይታ ድማ ከም ግዙእ ደኣ ይኹን። እሞ ዓቢ ከም ንእሽተይ ክኸውን እንተኾይኑ፣ ጎይታ እውን ከም ግዙእ ክኸውን እንተ ደኣ ኮይኑ፣ ናብ መን ክጥምት ኣለዎ? ናብ ጎይታ ክጥምት ኣለዎ። ናይ ትሕትና መንፈስ ክለብስ ኣለዎ። እሞ እዚ ቃል እዚ ሎሚ ንዓና እዩ። እዚ ኩሉ ኣብ ዓለምና ንሪኦ ዘለና እኮ ኣነ ካብ ክስቶ ሓይሽ እዩ። ውግእ እተኾነ ኣነ ድየ ብሓደ ክንብርከኽ፣ ኣነ ድየ ኢደይ ክህብ፣ ንሱ መን እያ፣ ንሱ መን እዩ፣ ንሳኸ መን እያ እናበልና ኣብ ሽግር፣ ኣብ መከራ፣ ኣብ ጥፍኣት ንወድቕ ዘለና እምበኣር፣ ንስኻትኩም ግና ከምኡ ኣይትኹኑ። እቲ ካባኻትኩም ዓብሲ ንእሽተይ ይኹን፣ እቲ ጎይታ እውን ከም ግዙእ ደኣ ይኹን ኢልዎም። እዚ ቃል እዚ ጎይታ ንደቀ መዛሙርቱ ዝተዛረቦ ሎሚ ድማ ንዓና ዝዛረበና ዘሎ እዩ። እሞ ኣብ ዘመን ሃዋርያት ዝነበረ ትዕቢትን ኣንነትን ኣነበልፅን፣ ሎሚ ዘሎ ትዕቢትን ኣንነትን ሎሚ ኣነበልፅን ክንሪኦ ከለና ሰማይን ምድርን እዩ። ናይ ሎሚ ከፍእ፣ ናይ ሎሚ ይብእስ፣ ናይ ሎሚ ንስልጣን፣ ናይ ሎሚ ንክብሪ፣ ናይ ሎሚ ድማ ንኣነበልፅ፣ ህይወት ሰብ ከይተረፈ ምሕላፍ፣ ገንዘብ ሰብ ከይተረፈ ምጥፍፋእ እንሪኦሉ ዘመን እዩ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ እግዚኣብሔር ኣምላኽና መጀመርያ ካባና ዝደልዮ ትሕት ኢልና ከነገልግሎ ጥራሕ እዩ። ብዘይ ትሕትና ሰውነትና እንተ ኣህሳዕና፣ ኣብ ጁባና ዘሎ ኩሉ እንተሃብና፣ እግዚኣብሔር ናይ ዕቡያት ኩሉ ነገር ኣይቅበልን እዩ። እግዚኣብሔር ናይ መን ከማና፣ ናይ ንሕና ንበልፅ ዝብሉ ዝኾነ ነገር ኣይቅበልን እዩ። እግዚኣብሔር ናይ ትሑታት መስዋእቲ፣ እግዚኣብሔር ናይ ትሑታት መባእ፣ እግዚኣብሔር ድማ ናይ ትሑታት ጾምን ጸሎትን ለመናን እዩ ዝቕበል። እሞ እቲ ቅድሚ ኩሉ ክኸውን ዝደሊ ድሕሪ ኩሉን ግዙእ ኩሉን ይኹን። ኣብ ወንጌል ማርቆስ እውን ምዕራፍ 10 ካብ ፍቕዲ 35 ክሳዕ 40 ዘሎ እንተ ደኣ ርኢናዮ፣ ደቂ ዘብዴዎስ ያዕቆብን ዮሃንስን ንጎይታ እንታይ እዮም ኢሎሞ? ናብ ጎይታ ቀሪቦም፣ "መምህር፣ ዝለመናዮ ክትገብረልና ንደሊ ኣለና" ኢሎሞ። "እንታይ ክገብረልኩም ትደልዩ ኣለኹም?" ኢልዎም። ንሳቶም ድማ፣ "ኣብቲ ክብርኻሲ ሓደ ብየማንካ፣ ሓደ ብየማንካ፣ ሓደ ድማ ብጸጋምካ ክንቅመጥ" ምስ በልዎ፣ ጎይታ እንታይ ኢልዎም? "እትልምንዎ ኣይትፈልጡን ኢኹም" ኢልዎም። እቶም 10 ደቀ መዛሙርቲ ድማ ብያዕቆብን ብዮሃንስን እንታይ ገበሩ? ሓረቑ፣ ተቖጥዑ። ምኽንያቱ እንደልዮ ክትገብረልና፣ ዝለመናዮ ክትገብረልና ንደሊ ኣሎና እዮም ኢሎሞ። ኣብታ ቁጽሪ ምዕራፍ 10 ማርቆስ ካብ ፍቕዲ 43 ክሳብ 45 እንተርኢናዮ ከምዚ ኢልዎም ጎይታ፣ "ኣባኻትኩም ግና ከምዚ ኣይኮነን። እቲ ዓቢ ክኸውን ዝደሊ ግዙእኹም ደኣ ይኹን። ካባኻትኩም ምርኡይ ክኸውን ዝደሊ ኸኣ ንሱ ባርያ ኩሉ ይኹን። ወዲ ሰብ ድማ ከገልግል፣ ህይወቱ እውን በጃ ብዙሓት ክህብ እምበር ከገልግልዎ ኢሉ ኣይመጸን።" ክብሪ ንኣምላኽ ይኹን። ናይ ብሓቂ እቶም ግዙኣት ዝበሃሉ፣ እቶም ፍጡራት ዝበሃሉ፣ እቶም ጎይታ ባዕሉ ካብ ዝተፈላለየ ሞያን ካብ ዝተፈላለየ ቦታን ዝሓረዮም፣ ሓደና ብየማንካ ሓደና ብጸጋምካ ድማ ክንቅመጥ ምስ በልዎ፣ "እትልምንዎ ኣይትፈልጡን ኢኹም" ምስ በሎም፣ ድሓር ግና እቲ ምርኡይ ክኸውን ዝደሊ ንሱ ባርያ ይኹን። እቲ ካባኻትኩም ዓቢ ክኸውን ዝደሊ ድማ ግዙእኹም ይኹን ኢሉ። ድሓር እንታይ ኢሉ? ወዲ ሰብሲ ከገልግል፣ ህይወቱ እውን በጃ ክህብ እምበር ከገልግልዎ ኢሉ ኣይመጸን። ጎይታ ናብዚ ዓለም እዚ ክመጽእ ከሎ ክግልገል ዘይኮነ ከገልግል እዩ መጺኡ። ህይወቱ ድማ በጃና ክህብ እዩ መጺኡ። እሞ ንርኣዮ እሞ እዚ ሎሚ ብትዕቢት ተወቀርና፣ ሎሚ ብኣንነት ተነፋሕና፣ ሎሚ ብኣነ በልጽ፣ ሎሚ ብመን ከማይ ንረግጾ ንመሬት እኳ እናረኣና ዘይንረግጾ ንላዕሊ እናጠመትና ንኸይድ ብዙሓት ኢና። እሞ ሎሚ ጎይታ ይምህረና ኣሎ። እቲ ቅድሚት ክኸውን ዝደሊ፣ እቲ ዓቢ ክኸውን ዝደሊ፣ እቲ ጎይታ ክኸውን ዝደሊ ግዙእ ይኹን። ባርያ ይኹን፣ ናይ ኩሉ ድሕሪ ኩሉ ድማ ይኹን ይብል ኣሎ። ናይ ብሓቂ ዝገርም፣ ኣብ ወንጌል ዮሃንስ ምዕራፍ 13 ፍቕዲ 14ን 15 እንተ ደኣ ርኢናዮ፣ ኣነ መምህርን ጎይታን ክነሰይ ኣእጋርኩም ካብ ሓጸብኩስ፣ ከምቲ ኣነ ኣባኻትኩም ዝገበርክዎ ንስኻትኩም ከምኡ ክትገብሩ መርኣያ ሂበኩም ኣለኹ እሞ፣ ከምኡ ኣእጋር ንሓድሕድኩም ክትሓጽቡ ይግብኣኩም እዩ። ክብሪ ንኣምላኽ ይኹን። እዚ ኣብ ሓሙስ ጽግቦ መዓልቲ ሓሙስ፣ ኣነ መምህርን ጎይታን ክነሰይ ኣእጋርኩም ካብ ሓጸብኩስ፣ ከምቲ ኣነ ኣባኻትኩም ዝገበርክዎ ንስኻትኩም እውን ከምኡ ግበሩ። እምበኣር እዚ ቃል እዚ እናሰማዕና፣ መን ከማይ፣ ኣነ በልጽ፣ ኣነ ቅድሚት፣ ንዓይ ዝመስል የለን ክንብል የብልናን። ንኣምላኽና ዝመስል የልቦን። ዕብየት ኣምላኽና ዝወዳደር የለን ኢና ክንብል ዘለና። እሞ ኣነ መምህርን ጎይታን ክነሰይ ኣእጋርኩም ካብ ሓጸብኩ። እዚ እንታይ እዩ? ትሕትና። ሎሚ ኣቦይ ማይ ሕጸበኒ ዝበሃለሉ ዘመን ኢና ዘለና። እግዚኣብሔር ይኽደነና። እቲ ጎይታ ኩሉ፣ እቲ ፈጣሪ ኩሉ ግና ንእግሪ ደቀ መዛሙርቱ ሓጸበ እዩ ዝብለና። እሞ ኣብ መዕጸዊ መልእኽተይ፣ መልእክቲ ያዕቆብ ምዕራፍ 4 ቁጽሪ 10፣ ኣብ ቅድሚ እግዚኣብሔር ትሕት በሉ፣ ንሱ እውን ልዕል ከብለኩም እዩ። ክብሪ ንኣምላኽ ይኹን። ኣብ ቅድሚ እግዚኣብሔር እንታይ በሉ? ትሕት በሉ እሞ ንሱ ልዕል ከብለኩም እዩ። እግዚኣብሔር ተልዒሉ ድማ ዝድርቢ የለን። እግዚኣብሔር ተኽቢሩ ድማ ዘሕስር የለን። እግዚኣብሔር ተሂቡ ድማ ዘሐድግ የለን። እዛ ኣንጨብጭባ ልዕል ተብለካ ዓለም፣ ደሓር ግና ንየበሎ እናበለት እትድርብየካ ዓለም ናብ ኣይንጠምት። ናብቲ ኣብ ቅድመይ ትሕት በሉ እሞ ኣነ ድማ ልዕል ከብለኩም እየ ዝብለና ዘሎ ሓሳብና፣ ልብና፣ ኣእምሮና፣ ኩልንትናና ናብኡ ቀሪብና ትሕት ንበል እሞ እቲ ጎይታ ኩሉ ድማ ልዕል ከብለና እዩ። ክብሪ ንዑ ይኹን። ዮሃንስ እንታይ ኢልዎ ኣብዛ 38? መምህር፣ ሓደ ዘይስዕበና ብስምካ ኣጋንንቲ ከውፅእ ከሎስ ርኢናዮሲ ንሱ ስለ ዘይሰዓበና ከሊእናዮ። ናይ ጎይታ መልሲ ግና ዘገርም እዩ። ኢየሱስ ከኣ በሎም፣ ኣይትኽልእዎም፣ ብስመይ ሓይሊ ዝገብር እሞ ብኡ ብኡ ሕሱም ክዛረበለይ ዝኽእል ሓደ እኳ የልቦን። ዘይበኣሰና ዘበለ ኩሉ ምሳና እዩ። ናይ ክርስቶስ ስለ ዝኾንኩም ጣሳ ዝሑል ማይ ብስመይ ዘስትየኩም ዘበለ ዓስቡ ከም ዘይስእን ብሓቂ ብሓቂ እብለኩም ኣለኹ። ሎሚ ብቤተ ክርስቲያንና ኣቋጻጽራ ብግእዝ 5 ጥሪ እዩ። ወርሓዊ ድማ ኣቡነ ገብረ መንፈስ ቅዱስ ጻድቕ ኢላ እያ ቤተ ክርስቲያንና ተኽብሮን ትዝክሮን። እሞ ናይ ክርስቶስ ስለ ዝኾንኩም ጣሳ ዝሑል ማይ ብስመይ ዘስትየኩም ዘበለ ዓስቡ ከም ዘይስእን ብሓቂ እብለኩም ኣለኹ። ጻድቃን፣ ሰማእታት፣ ኩሎም ቅዱሳን እግዚኣብሔር ነኽብሮም ወይ ብስሞም ገለ ንገብር። ናይ መን ስለ ዝኾኑ ኢና? ናይ ክርስቶስ ስለ ዝኾኑ ኢና። ናይ ክርስቶስ ዘይኮነ ከነኽብሮ ኣይንኽእልን ኢና። ናይ ክርስቶስ ስለ ንዘይኮነ እውን ብስሙ ገለ ነገር ክንገብር ኣይንኽእልን ኢና። እሞ በረኸት ኣቦና ኣቡነ ገብረ መንፈስ ቅዱስ ድማ ንኹልና ይኽፈለና። ኣርእስትና እንታይ እያ ነራ? እቲ ቅድሚት ክኸውን ዝደሊ ድሕሪ ኩሉን ግዝእ ኩሉን ይኹን። እሞ ንጎይታ ብትሕትና፣ ንጎይታ ድማ ብንጹህ ልቢ ከነገልግሎ፣ ክንስዕቦ፣ ክንለኣኾ ድማ ጎይታ ትሕትና እሞ ንዓና ድማ ናይ ትሕትና መንፈስ ይልኣኸልና። ትሕትና ካብ ሰብ ኣይኮንካን ትሪኦ፣ ትሕትና ካብ ጎይታ ተማሂርናዮ። እቶም ናይ ጎይታ ተምሃሮ ድማ ንዓና ኣብነትን ኣርኣያን ኮይኖምና እዮም እሞ፣ መጀመርያ ንጎይታና፣ ካልኣይ ድማ ነቶም ንጎይታ ስዒቦም ኣሰሮም ንኽተል ንብል ዘለና ንቅዱሳን ኣቦታትና ክንመስል እግዚኣብሔር ይሓግዘና። እዛ ዕለት እዚኣ 13 ጥሪ ኢልና ክንዝክራ ከለና እንታይ ኢና ንዝክር? ኣብ ዓድና፣ ኣብ ሃገርና፣ ኣብ ቤተ ክርስቲያንና ዓቢ ነገር ዝተገብረላ፣ እቲ ዓቢ ነገር ድማ ዓቢ ዓመፅ፣ ዓቢ ሓጢኣት፣ ዓቢ ምግሃስ ዝተገብረላ መዓልቲ እያ። ኣቦና ቅዱስ ኣቡነ እንጦንዮስ በዛ ሎም መዓልቲ እዮም ካብ ቤቶም ዝተወስዱ። 15 ዓመት ድማ ከም ሓንቲ መዓልቲ ድማ መዋእል ሽዑ እተወልደ ቆልዓ ሎሚ እንታይ ኣሎ? ሃይስኩል ኣሎ። ግን እግዚኣብሔር ይምሓረና። 15 ዓመት ሃገርናን ህዝብናን ኣብ መርገም ከም ዘለና ክንፈልጥ ግብኣና። ክሳብ ሕጂ ዘይተሰቆረና ኣለና። ክሳብ ሕጂ ንሰባት፣ ንሰበ ስልጣን፣ ንፖለቲከኛታት እናጠመትና ነቦና ከም ገበነኛ ንገብሮም እውን ብዙሓት ኢና። እግዚኣብሔር ይምሓረና። ኣቦና ቅዱስ እዮም። ኣቦና ሰማእቲ እዮም። ኣቦና ንሓደ ናብ ኣምላኽ እናጠመቱ ብየማኖም ብጸጋሞም ኩሉ ክሒድዎም ከሎ፣ ኣምላኸይ ኣይክሕድን፣ ሓላፍነተይ ዝመሓልኩሉ ድማ ኣብ ዋጋ ዕዳጋ ኣየእቱን ኢሎም ክሳብ ሕጂ ዘለዉ ኣቦ እዮም። እሞ እታ ሃገር ክትመሓር፣ ንሕና ክንመሓር፣ ኣብ ክንዲ መርገም በረኸት ክንቅበል እንተ ደኣ ኮይንና፣ ቤተ ክርስቲያን ብሓድነት ብሰላም ከተገልግል ንኣምላኻ፣ ምእመናና ድማ ክትመርሕ እንተ ደኣ ኮይንና፣ ሕጂ እውን ስለ ኣቦና ክንጽሊ ግብኣና። እግዚኣብሔር ዕድመ ሂብዎም ኣሎ። 15 ዓመት ኣነን ዝኸማይን ተተነሲሕናሉ፣ ንዕኦም ኣይኮነን ንንስሓ እቲ ዓመታት ተዋሂቡ፣ ንዓና እዩ ንንስሓ ተዋሂቡ። እሞ ሕጂ እውን ክንጥቀመሉ፣ ነቦና እውን እቲ ክሳዕ ሕጂ ብጥዕና ዝሓለወ እግዚኣብሔር ሕጂ እውን ብጥዕና ይሓልወልና። ዘመን ተቐይሩ፣ ኩነታት ተቐይሩ ድማ ብበረኸቶም፣ ካብ በረኸቶም ተኻፈልቲ መስቀሎም ሰዓምቲ ክንከውን ድማ እግዚኣብሔር ይሓግዘና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ይስማዕኹም። ህዝበ እግዚኣብሔር በቦና በበይ ቀሺ ወልደ ትንሳኤ ገይሩ ንዝመሃረና፣ ንዝገሰጸና፣ ተስፋ ንዝሃበና፣ ንዝመዓደና፣ ልዕሊ ኩሉ ግን ናብ ንስሓን ናብ ትሕትናን ንዝጸውዓና ልኡለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ኣርእስትና እቲ ቅድሚት ክኸውን ዝደሊ ድሕሪ ኩሉን ግዙእ ኩሉን ይኹን ካብ ዝብል ቃል እግዚኣብሔር መሪሕ ጥቕሲ ገይሮም ወንጌላዊ ማርቆስ ኣብ ዝጸሓፎ ምዕራፍ 9 ቁጽሪ 35። ኣቦና ሒዞሞ ዝጸንሑ ኣርእስቲ ብዛዕባ ትሕትና እዩ። ትሕትና ልዕል ከም ዘብል፣ ትዕቢት ከም ዘዋርድ፣ እዚ ኣቦና ክምህሩና ዝጸንሑ ኣርእስቲ ቅድስቲ ቤተ ክርስቲያን ኩሉ ግዜ ኣብ ናይ ሰንበት ኣገልግሎት ካብ ናይ ኣዴና ቅድስቲ ድንግል ማርያም፣ ካብቶም ናይ ነቢያት 15 ነቢያት ብሃሌታ ሰንበት ንግሆ እተብጽሖ፣ ኣዕበዮሙ ለትሑታን ወኣጽገቦሙ እምበረከቱ ለርሁባን ይብል። ኣዕበዮሙ ለትሑታን ወኣጽገቦሙ እምበረከቱ ለርሁባን። ኩሉ ግዜ ኣብ ናይ ንግሆ ስብሃታት እውን ዘየኀስሮ ለዕቡይ ወያሌዕሎ ለነዳይ ያረጥባ ለምድር ወያየብሳ ለባሕር። የኀስሮ ለዕቡይ ወያሌዕሎ ለነዳይ፣ ንዕቡይ የሕስሮ፣ ንድኻ ልዕል የብሎ። ንደረቕ ምድሪ ናብ ማያት ይቕይሮ፣ ንባሕሪ የንቅጾ። ቅዱስ ቅዱስ እንዳበለት ነቲ ስራሕ እግዚኣብሔር እንዳመስገነት እቲ ክንኮኖ ዘለና ንውሳኔን ንድልየትና ትውስኖ ቅድስቲ ቤተ ክርስቲያን። ዘየኀስሮ ለዕቡይ ወያሌዕሎ ለነዳይ ያረጥባ ለምድር ወያየብሳ ለባሕር። ስለ ቃላቱ እግዚኣብሔር ዝተመስገነ ይኹን። ንዕቡይ ዘሕስሮ፣ ንትሑት ልዕል ዘብሎ፣ ንምድሪ፣ ንንቑጽ ምድሪ ናብ ማያት ይቕይሮ፣ ንባሕሪ ናብ ንቑጽ ምድሪ ይልውጦ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ምርጫ ሂቡ ዘሎ ጎይታ የሱስ ክርስቶስ ቅድሚት ክኸውን ዝደሊ እንተሎ እዩ። ቅድሚት ክኸውን ዝደሊ እንተሎ ኣብዚ መሬት እዚ ብሰላም፣ ብኽብሪ፣ ብቕሳነት ክነብር ዝደሊ እንተሎ፣ ኣብ ቅድሚ ወልደ እግዚኣብሔር ኣብ መዓልቲ ፍርዲ ኸኣ ኣብ ቅድሚ ወልደ እግዚኣብሔር ደው ክብል ዝኽእል፣ ኣብ የማን ጎይታ ክቐውም ዝደሊ እንተሎ ኢሉ፣ ድሕሪ ኩሉን ግዙእ ኩሉን ይኹን። ጎይታናን መድሓኒናን የሱስ ክርስቶስ ናይ ግብሪ መምህር እዩ። ሰራዕ ሕጊ፣ መምህር ሕጊ፣ ፈጻም ሕጊ ስለ ዝኾነ፣ ነቲ ኣብ ጉባኤታት ተቐሚጡ ዝምህሮ ትምህርቲ ኣቐዲሙ ዝገበሮ እዩ። ዘይገበሮ፣ ብግብሪ ዘይፈጸሞ ብቓል ኣይመሃረሙን። ወንጌላዊ ቅዱስ ሉቃስ ኣብ ምዕራፍ 3:21 እንታይ ይብል? ድሕሪ ኩሉ ህዝቢ ኸኣ ጎይታ የሱስ ክርስቶስ ተጠምቀ። ድሕሪ ኩሉ ህዝቢ፣ ወእምድኅረ ኩሉ ህዝብ ተጠምቀ እግዚእ ኢየሱስ። ስለዚ ድሕሪ ዮሃንስ ድሕሪ 6 ወርሒ እዩ ጎይታ የሱስ ክርስቶስ ናብዛ ዓለም መጺኡ። ድሕሪ 6 ወርሒ ናይ ዮሃንስ መጥምቕ ኣገልግሎት እዩ ጎይታ የሱስ ክርስቶስ ጀሚሩ። ስለዚ እቲ ቅድሚት ክኸውን ዝደሊ ድሕሪ ኩሉን ግዙእ ኩሉን ይኸውን። ስለዚ ነዚ ምርጫ እዚ ምእንቲ ክንመርጾ፣ ነዚ ባህጊ እዚ ምእንቲ ክንብህጎ፣ ስለምንታይ ድሕሪ ኩሉ ይኸውን? ስለምንታይ ባርያ ኩሉ ወይ ግዙእ ኩሉ ይኸውን? ንዝብል ኣቦና ካብ ቃል እግዚኣብሔር ካብ ትንቢት ኢሳያስ 57 ቁጽሪ 15 እንታይ ረብሕኡ፣ እንታይ መኽሰቡ ድሕሪ ኩሉ ምዃን፣ ግዙእ ኩሉ ምዃንስ እንታይ እዩ መኽሰቡ ንዝብል፣ ንመንፈስ ትሑት ህያው ክገብሮ፣ ንልቢ ድቑሳት ከኣ ህያው ክገብሮስ፣ ምስቲ ድቑስን ትሑትን ልቢ ዘለዎ ምስኡ ክነብር እየ። ድቑስ ማለት ብኹሉ መዳይ ዝተሃስየ ዝተጎድአ እዩ። ብኹሉ መዳዩ። ስለዚ ኣብቲ ልዕል ዝበለ ስፍራ ይነብር፣ ብልዑልነት ይነብር ምስ በለ፣ ንመንፈስ ትሑታት ህያው ክገብሮ፣ ንልቢ ድቑሳት፣ ኣዴታትና ንጨው ከመይ ጌርክን ከም ትደቁስኦ ትፈልጣ ኢኽን ጽቡቕ ጌርክን። ንልቢ ድቑሳት ከኣ ህያው ክገብሮ፣ ምስቲ ድቑስን ትሑትን ልቢ ዘለዎ ይነብር። ንልቢ ትሑታን ህያው ክገብሮም እየ፣ ነቶም ትሕት ኢሎም ዘለዉ፣ ነቶም ተደቒሶም ዘለዉ ኸኣ ካብቲ ዘለዎ ከልዕሎም እየ ዝብል ዓብዪ ተስፋ፣ ዓብዪ በረኸት፣ ዓብዪ ጸጋ ስለ ዘለዎ፣ ባህግና ቅድሚት ንምዃን እንተ ደኣ ኮይኑ፣ ድሕሪ ኩሉን ግዙእ ኩሉን ክንከውን ምእንቲ፣ እዚ ጸጋ እዚ፣ እዚ ብስራት እዚ የበስረና እዩ። ኣቦና ኣስዕብ ኣቢሎም ኣብ ወንጌል ሉቃስ 22 ቁጽሪ 26፣ እሞ ብዓለምና ደኣ ግዙእ ኩሉ ኾንካ መኣስ የዋጽእ፣ ድሕሪ ኩሉ ኾንካ ደኣ ሓተላ ኢኻ ክትረክብ፣ ጥራይ ኢድካ ኢኻ ክትተርፍ። ስለዚ ምስ ዓለም ዘይሰማማዕ፣ ምስ ስጋ ዘይሰማማዕ፣ ምስ ምድራዊ ህይወት ዘይሰማማዕ እዩ ኢልና ክንሓትት ከም ንኽእል ፈሊጡ፣ ኣቐዲሙ ጎይታ የሱስ ክርስቶስ ዝመለሶ መልሲ እዮም ነጊሮምና። ወንጌላዊ ሉቃስ ምዕራፍ 22 ቁጽሪ 26፣ ኣባኻትኩም ግና ከምኡ ኣይኮነን። ኣብ ዓለም ከምኡ እዩ፣ ኣባኻትኩም ግን ከምኡ ኣይኮነን። ንስኻትኩም ግና ከምኡ ኣይትኹኑ። ኣብ ዓለም እቶም ሰበ ስልጣን ዘለዎም እዮም ድላዮም ዝገብሩ፣ እቶም ሓይሊ ዘለዎም እዮም ድላዮም ዝገብሩ። እቶም ቅድሚት ዝመጹ እዮም ቅድሚት ዝግልገሉ። እቶም ቅድሚ ኩሉ፣ ልዕሊ ኩሉ ዝኾኑ እዮም ድላዮም ዝገብሩ። ኣባኻትኩም ግን ከምኡ ኣይኮነን። ሰማያዊ ስርዓት ግን ከምኡ ኣይኮነን። ስርዓት ኣምላኽ ግን ከምኡ ኣይኮነን። ናብራ ደቂ ኣምላኽ ግን ከምኡ ኣይኮነን እዩ። ምኽንያቱ ኢሉ ክገልጸልና ከሎ፣ ክርስቶስ ወልደ እግዚኣብሔር ከገልግልን ህይወቱ በጃ ክህብን እምበር ከገልግልዎ ኢሉ ኣይመጸን። ስለዚ ኣባኻትኩም ከምኡ ኣይኮነን። ወልደ እግዚኣብሔር እሰ ኢመጽአ ከመ ይትለኣክዎ ዘእንበለ ከመ ይትለኣክ ወይቤዙ ነፍሶ በእንተ ነፍሰ ብዙኃን። ኣባኻትኩም ከምኡ ኣይኮነን። ይኸብዶም ስለ ዝነበረ ኣቦታትና ሃዋርያት እቲ ዝዛረቦ ዝነበረ መንፈስ ቅዱስ ክሳብ ዝገልጸሎም ይኸብዶም ስለ ዝነበረ፣ ንሱ ትሕትና ይምህሮም፣ ሰይጣን ከኣ ብሕሹኽታ ትዕቢት ይምህሮም። ስለዚ ከምቲ ኣቦና ዝበልዎ፣ እንታይ ደኣ ኢልኩም ከተዕልሉ ዝጸናሕኹም ምስ በሎም፣ እዝን ኢልና ኢና ኢሎም ክዛረብዎ ኣይከኣሉን፣ ስለ ዘሕፈሮም። ጎይታ የሱስ ክርስቶስ ከኣ ነውሪ ተዛሪብኩም ኣይበሎን፣ ንሕሊንኦም ገዲፉ እቲ ክኾንዎ ዘለዉ እዩ ምሂርዎም። ኣባኻትኩም ግና ከምኡ ኣይኮነን። ስለዚ ከምቲ ኣቦና ክነግሩና ዝጸንሑ፣ ነቲ ዝተጸዋዕናሉ እምነት፣ ነቲ ዝተጠመቕናዮ ጥምቀት፣ ነቲ ዝተዋህበና መንፈሳዊ ሓላፍነት ገዲፍና፣ ከም ዓለምን ከም ዓለማውያንን ክንነብር ንደሊ ስለ ዘለና፣ ነብስናን ቤተ ክርስቲያንናን ህዝብናን ከነናውጽ ንነብር። እግዚኣብሔር ይቕረ ይበለልና። እግዚኣብሔር ናይ ንስሓ ህይወት ይሃበና። ኣባኻትኩም ግን ከምኡ ኣይኮነን። ስለዚ ይረቆም ስለ ዝነበረ፣ ምርዳእ እስእኖም ስለ ዝነበረ፣ ብግብሪ ክምህሮም ኢሉ ዮሃንስ ወንጌል ምዕራፍ 13 ኣቦና ዘዘኻኸሩና ዘለቦምና 14ን 15ን ጎይታ የሱስ ክርስቶስ ኣብ ሒላብ ኣብ ገበራ ማይ የዕሪቑ፣ ማይ ገምጢሉ፣ ናይ ጊልያነት ዕጣቕ ተዓጢቑ፣ ኣብ ትሕቲ ደቀ መዛሙርቱ ደኒኑ ክሓጽቦም ምስ ጀመረ፣ ፍጹም ኣይከውንን ኢሉ ጴጥሮስ። ፍጹም እዚ ኣይከውንን እዩ። መምህረይን ጎይታይን ንዓይ ኣይሓጽበንን እዩ። ጎይታ የሱስ ክርስቶስ ግን ኣነ እንተዘይሓጺበካ ምሳይ ክፍልን ግደን ይብል። ኪኖ ምሕጻብ እግሪ፣ ኪኖ ኣርኣያ ትሕትና፣ ምሕጻብ ስርየት ሓጢኣት፣ ምሕጻብ ሕድገት ስለ ዘለዎ፣ ጽባሕ ምስ ደኸምካ፣ ጽባሕ ምስ ፈራህካ ክትክሕደኒ ኢኻ፣ ኣነ እንተዘይሓዲገልካ ግን ኣብዚ ርስቲ የብልካ። ቀልጢፉ እዩ ተረዲእዎ። ኣቦና ኣበይ ቀሺ ወልደትንሳኤ ክገልጹልና ከለዉ፣ ክምህሩና ከለዉ፣ ቀልጢፉ ክርድኣና ጸኒሑ ክኸውን ተስፋ ንገብር። ምኽንያቱ ጴጥሮስ እግረይ ኣይሕጸብን እየ ኢሉ ዝከራኸር ዝነበረ፣ ምስጢሩ ምስ ተረድኦ ግን፣ በል ጎይታይ፣ ኩሉ ነብሰይ ሕጸበኒ ኢሉ። እስኻ ከይሓጸብካኒ እንድሕር ምሳኻ ግደን ክፍልን ዘይብለይ ኮይኑ፣ ምሳኻ ሙሉእ ግደ፣ ምሳኻ ሙሉእ ክፍሊ ክህልወንስ፣ ኩሉ ነብሰይ ኢኻ ትሓጽበኒ። ስለዚ ንሕና እቲ ነምልኾ ጎይታ የሱስ ክርስቶስ ኢልና ነምልኾ፣ ይሁዳ መሸጥ ጎይትኡ ዕርቡን ኣብ ጅብኡ ተቐቢሉ ከሎ፣ ንይሁዳ ነቲ ሸያጥ ጎይትኡ ተደፊኡ ናይ ጊልያነት ዕጣቕ ተዓጢቑ ንይሁዳ ዝሓጸበ ጎይታ ንዑ ኢና ነምልኽን ንስዕብን ዝብል ዘሎ ኣፍና። ልብና እንታይ ይገብር ግን? ንልብና ንሕተቶ። እግዚኣብሔር ዘስተውዕል ኣእምሮ ይሃበና። ስለዚ ኣነ መምህርን ጎይታን ከለኹም የእጋርኩም ከም ዝሓጸብኩ፣ እስኻትኩም ከኣ ነሕዋትኩም ከምኡ ግበሩ። ስለዚ ቅድስቲ ቤተ ክርስቲያን ኣብ ሃይማኖተ ኣበው ጳጳስ እውን እንተኾነ፣ ፓትርያርክ እውን እንተኾነ፣ ኣብ ገዝኡ ንዝመጹ ኣጋይሽ ባዕሉ ክሓጽቦም ኣለዎ ኢላ ሰሪዓቶ። ምኽንያቱ ካብ ክርስቶስ ዝዓቢ ኣገልጋሊ ክርስቶስ ስለ ዘየለ። ኣብ መወዳእታ ኣቦና ያዕቆብ ምዕራፍ 4 ቁጽሪ 10፣ ኣብ ቅድሚ እግዚኣብሔር ትሕት በሉ፣ እሱ ኸኣ ልዕል ከብለኩም። ስለዚ ትሕትና ከም ናይ ይሁዳ ብሃረቢ ኢልካ ርእስኻ ምድናን ጥራይ ዘይኮነ፣ ኣብዛ መወዳእታ ኢሎምና ዘለዉ ኣቦና፣ ንእግዚኣብሔር ቅረብዎ፣ እሱ ኸኣ ክቐርበኩም እዩ፣ ንሰይጣን እምቢ በልዎ፣ እሱ ኸኣ ካባኹም ክሃድም እዩ። ሰብ ክልተ ልቢ ልብኹም ኣንጽሁ፣ ኣእዳውኩም ዘይጸረየ ኣእዳውኩም ሕጸቡ፣ ተሓጸቡ ኸኣ። ብኸዩን ሕዘኑን ጓሃዩን፣ ሰሓቕኩም ናብ ብኽያት፣ ሓጎስኩም ናብ ሓዘን ለውጥዎ። ኣብ ትሕቲ ጽንዕቲ ኢድ እግዚኣብሔር ትሕት በሉ፣ ንሱ ኸኣ ልዕል ከብለኩም ኢሉ። ትሕትናን ንስሓን ከመይ ከመይ ገይሩ ከም ዝወሃሃድ ናይ መወዳእታ ዝሃቡና ኣቦና፣ ኣብ ቅድሚ እግዚኣብሔር ትሕት በሉ። ስለዚ በዓል ኣቦና ኣብርሃም፣ ኣነስ ሓመድን ሓሙኽሽትን እየ እንዳበሉ እዮም ናብዚ ክብሪ እዚ በጺሖም። እሞ ከምቲ ዝተምሃርናዮ፣ ከምቲ ዝሰማዕናዮ፣ መንፈስ ትዕቢት፣ መንፈስ ጃህራ፣ መንፈስ ልዕልና ካብ ልብና ጉሒፉ፣ መንፈስ ትሕትና፣ መንፈስ ዓቕሊ ክህበና ናይ እግዚኣብሔር ቅዱስ ፍቓድ ይኹነልና። ደጊመ ነቦና ነበይ ቀሺ ወልደትንሳኤ ስለቲ ዝመሃሩና፣ ዘለበሙና፣ ተስፋ ዝሃቡና፣ ዝገንሑና፣ ዝገሰጹና፣ ትሑታት ክንከውን፣ ናብ ንስሓ ክንመጽእ ዝመሃሩናን ዝመዓዱናን ቃለ ሕይወት የስምዓልና። እቲ በቦና ገይሩ፣ ምኽንያቱ ንሓጥእ ህዝቢ መምህር ኣይረክብን እዩ ዝበሎ እግዚኣብሔር ብዓይኒ ምሕረቱ ቃል እግዚኣብሔር ንሰምዓሉ ኣፍ ደገን፣ ቃል እግዚኣብሔር ንሰምዓሉ ግዜን፣ ቃል እግዚኣብሔር ንሰምዓሉ ኩነታትን ስለ ዝሰረዓልና፣ ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕሊ ኩልና ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ቃለ ሕይወት ይስምዓልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ህይወት ጸጋ ዘእም ጸጋ፣ ጸጋ ዘእም ጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት የዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት የዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት የዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ፈሊጣቶ፣ ኣፋ ከፊታ ኣመስጊናቶ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ የንግሰካ። ሕጉስ ተሎ ይዘምር፣ ጸበቦ ተሎ ድማ ይጸሊ ኢልካና ኢኻ እሞ፣ ኣብ ሓጎስና ብመዝሙር ከነመስግነካ፣ ተጸበበና ድማ ትሕት ኢልና ብእምነት ብጸሎት ክንቀርበካ እስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ ምህላና፣ ጸሎትና፣ ለመናና ስምዓና። ኣሜን። እስኻ ኢኻ ክሰምዓኩም ጸውዑ፣ ክትረኽቡ ድለዩ፣ ክትወሃቡ ለምኑ ዝበልካና እሞ እግዚኣብሔር ኣምላኽና፣ እዚ ድማ ቃልካ ተስፋ ብምግባር ኢና ንልምን፣ ንምህለል፣ ክንጽሊ ጸኒሕና እሞ ኩሉ ተቐበለልና። ኣሜን። ተቐቢልካ ከም ቃልካ ግበረልና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ልዕሊ ኩሉ ንስኻ ድማ ብትሕትና እትግልገል ኣምላኽ ኢኻ እሞ፣ ኣብ ቅድሚ እግዚኣብሔር ትሕት በሉ እሞ፣ ንሱ ድማ ልዕል ከብለኩም እዩ ዝብል ቃልካ ምርኩስ ጌርና፣ ኩሉ ነገርና ብትሕትና ክኸውን ንስኻ ሓግዘና። ኣሜን። ካብ ትዕቢት ሓልወና። ኣሜን። ካብ ኣነ እበልጽ፣ ካብ መን ከማይ፣ ካብ ንስኻ ድኸመ ኢኻ ምባል ሓልወና እግዚኣብሔር ኣምላኽና። እስኻ ካብ ልደትካ ጀሚርካ ኩሉ ዝመሃርካዮ ናይ ትሕትና እዩ እሞ፣ ኣብ ክንዲ ንዓለም ንዓኻ ክንጥምት እስኻ ሓግዘና። ኣሜን። ኣነ ኣእጋርኩም ከም ዝሓጸብኩ፣ ኣነ መምህርን ጎይታይን ክነሰይ ኣእጋርኩም ካብ ሓጸብኩ፣ ንስኻትኩም ድማ ኣእጋር ሓድሕድኩም ሕጸቡ። እዚ ኣነ ዝገብሮ ዘለኹ ንስኻትኩም እውን ከምኡ ግበሩ ከም ዝበልካና፣ ንሕና ድማ ከምኡ ክንገብር ትሕትና ክንለብስ እስኻ ሓግዘና። ኣሜን። እስኻ ሓግዘና። ኣሜን። እስኻ ሓግዘና። ኣሜን። ካብ ኣቦና ኣቡነ ገብረ መንፈስ ቅዱስ ጻድቕ በረኸት ረድኤት ክፈለና። ኣሜን። ብርሃነ ልደትካ ብሰላም ከም ዘብጻሕካ ብርሃነ ጥምቀትካ ብሰላም ኣብጽሓና። ሰላማዊት መዓልቲ ውዒልካ እናኻ ነመስግነካ፣ ሰላማዊት ለይቲ ድማ ኣሕድረና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። እዚ እንሪኦ እንሰምዖ ዘለና ውግእን ወረ ውግእን ድማ እስኻ ቁረልና። ኣሜን። ይኣኽለኩም በለና። ኣሜን። ስለቶም ኣብ ጭንቅን መከራ ዘለዉ እግዚኣብሔር ኣምላኽና፣ ገለ ተወጊኦም ኣብ ስቓይ ዘለዉ፣ ገለ ካብ ቤቶም ወፂኦም ኣብ በረኻን ስንጭሮን ተደርብዮም ዘለዉ፣ ኩሉ እስኻ ትርኢ ኣለኻ እሞ፣ ነቶም ዝዓረፉ መንግስትኻ ኣውርሰልና፣ ነቶም ኣብ ስቓይ ዘለዉ ፈውሰልና፣ ነቶም ቤቶም ሓዲጎም ተበቲኖም ዘለዉ ኣክበልና፣ ኣብ ዘለውዎ ቤት ኩኖም፣ ስንቂ ኩኖም፣ ክዳን ኩኖም፣ ኩሉ ኩኖም እስኻ እግዚኣብሔር ኣምላኽና። ኣሜን። እዚ ብዓለምና ወሪዱ ዘሎ ሕማም ድማ ንስኻ ፈውሰ ምሕረትካ ለኣኸልና። ነቲ ተረኺቡ ኣሎ ዝበሃል ዘሎ መድሃኒት ብዘይ ንስኻ ዝኸውን ነገር የለን እሞ፣ እስኻ መድሃኒት ኩን በለልና። ኣሜን። ኩሎም ዝወለድናዮም ይዕብየልና፣ ንዓኻ ዝኾኑ ግበረልና። ኣሜን። ንዓኻ ተኾይኖም ንዓና ኮኑ፣ ነብሶም ኮኑ። ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። ኣቲናዮ ዘለና ዘመን ድማ ዘመን ምሕረት፣ ዘመን ንስሓ፣ ዘመን ንዓኻ እንደልየሉ ግበረልና። ኣሜን። ቅዱስ እግዚኣብሔር ኣምላኽና፣ ነቦና ኣቡነ እንጦንዮስ ድማ ን15 ዓመት ሰብ ተገደፎም ስለ ዘይገደፍካዮም፣ ሰብ ተረሓቖም ንስኻ ስለ ዘይረሓቕካዮም፣ ሰብ ተረስዖም ንስኻ ስለ ዘይረሳዕካዮም ነመስግነካ ኣለና። ኣሜን። ሕጂ እውን እግዚኣብሔር ኣምላኽና ንስኻ ምስኦም ኩን፣ ካብ ስቓይ ስጋ ድማ ሓልዎም። ኣሜን። ካብ ስቓይ ስጋ ሓልዎም። ኣሜን። ከለዉ እግዚኣብሔር ኣምላኽና ኩሉ ኩነታት ቤተ ክርስቲያንናን ኩነታት ሃገርናን ተቐይሩ ድማ ብኢዶም እንባረኸሉ፣ መስቀሎም እንስዕመሉ፣ ኣብ ብርኮም ተደፊእና እውን ይቕረ እንብለሉ ግዜ ኣምጽኣልና እግዚኣብሔር ኣምላኽና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥሩራን ሳድጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሉ ሰማያት። እግዚኦ መሐረነ ክርስቶስ ትበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ትበል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ብሩኽ ለይቲ። ኣሜን።